ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 25 ጥቅምቲ ፍርቂ መዓልቲ ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህጸን ንምዕዋት ውህደት መሻርኽቲ ዘዕዝዝ ዘተ ተኻይዱ። ኣብ ሓሙሽተ ንኡስ ዞባታት ጋሽ ባርካ ክታበት ጥሪት ተኻይዱ። ኣብ ከተማ ኣቑርደት ብቕዓት ናብ ተጠቀምቲ ዝቐርቡ ሃለኽቲ ነገራት ንምርግጋጽ ዕቱብ ስራሕ ይዕመም ኣሎ። መራሒ ዓቃባዊ ሰልፊ ክኸውን ዝተመርጸ ሪሺ ሱናክ ሓድሽ ቀዳማይ ሚኒስተር ብሪጣንያ ኮይኑ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ሓይሊ M23 ሓድሽ ግጭት ተወሊዑ። ኣብ ኣፍሪቃ ግዳማዊ ምትእትታው ዝጠንቁ ሽበራዊ ተርእዮታት እናወሰኸ ከም ዝመጸ ተገሊጹ። ናብ ዝርዝሩ ክንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ክልተ ዜጋታት ካብ ፈሮብያን ገዛ ካንሻን ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተረኽቡ ዜጋታት ክሳብ ሎሚ 10,187 በጺሑ ኣሎ። 10,080 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ኣርባዕተ ድማ ጌና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 24 ጥቅምቲ 2022። ወፍሪ ክታበት መንሽሮ ክሳድ ማህጸን ብደረጃ ሃገር ካብ 21 ክሳብ 25 ሕዳር ክካየድ ምዃኑ ሚኒስትሪ ጥዕና ምግላጹ ዝዝከር እዩ። ነዚ ኣገዳሲ ሃገራዊ ወፍሪ ንምዕዋት ድማ ውህደት ኩለን ናይ ስራሕ መሻርኽቲ ኣገዳሲ ስለ ዝኾነ ኣብ ዞባ ዓንሰባ ዘተ ተኻይዱ ኣሎ። ወኪል ሬና ቤትኤል ሰለሙን ዘዳለወቶ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ዓንሰባ ኣብ ራብዓይ ሰሙን ናይ ዝመጽእ ወርሒ ሕዳር ብደረጃ ሃገር ዝሰላሰል ወፍሪ ክታበት መንሽሮ ክሳድ ማህጸን ንምዕዋት ክግበር ኣብ ዘለዎ ምድላዋትን ውህደትን ዘተ ይርከብ ብ21 22 ጥቅምቲ ኣብ ከተማ ከረን ተኻይዱ። ኣብቲ ኣመሓደርቲ ንኡስ ዞባታት፣ ወከልቲ ሚኒስትርታት ጥዕናን ትምህርትን ከምኡውን ካልኦት ናይ ስራሕ መሻርኽቲ ዝተሳተፍዎ ርክብ፣ ሓላፊ ሃገራዊ ወፍሪ ክታበት ኣቶ ቴድሮስ ይሕደጎ፣ ንደቂ ኣንስትዮ ዘጥቅዕ ሕማም መንሽሮ ክሳድ ማህጸን ሓደ ካብ ዓበይቲ ብድሆታት ህዝባዊ ጥዕና ኮይኑ ምህላዉ ብምጥቃስ፣ ብፍላይ ነተን ኣብ ናይ ወሊድ ዕድመ ዘይበጽሓ ብምኽታብ ንምክልኻሉ ስለ ዝከኣል፣ እቲ ወፍሪ ይብገስ ከም ዘሎ ኣነጺሩ። ሚኒስትሪ ጥዕና ኣብ ዝመጽእ 5 ዓመታት ነቲ ሕማም ዓመታዊ ብ10 ሚእታዊት እናጉደልካ ንምቁጽጻሩ ዝዓለመ ንጥፈታት ጀሚሩ ከም ዘሎ ዝሓበረ ኣቶ ቴድሮስ፣ ክታበት ጸረ መንሽሮ ክሳድ ማህጸን ኣብ 6 ኣዋርሕ ክልተ ግዜ ዝወሃብ ኮይኑ፣ ኣብ ስሩዕ ክታበት ንኽተኣታቶ መደብ ከም ዘሎ ኣብሪሁ። ኣብ መወዳእታ ድማ ነቲ ብደረጃ ሃገር ክካየድ ተወጢኑ ዘሎ ወፍሪ ክታበት ንምዕዋት፣ ካብ ኣብያተ ትምህርቲ ወጻኢ ዘለዋ ደቂ ኣንስትዮ ክልለያን ተጠቃምነት ናይቲ ክታበት ኣብ ኩሉ ክባጻሕን ምእንቲ ተራን ኣበርክቶን ናይ ኩሉ ኣካል ክሕየል ኣዘኻኺሩ። ኣብቲ ርክብ ንኡስ ዞባታት ንውጥንን ኣገባባት ትግባረን ናይቲ ወፍሪ ዝምልከት ንድፊ ኣቕሪበን። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዘስምዖ መዛዘሚ ቃል፣ ነቲ ወፍሪ ንምዕዋት ምምሕዳር ዞባ ምስ ኩሎም መሓውራቱ ብትግሃት ክዓዩ ምዃኖም ኣረጋጊጹ። ሃገራዊ ወፍሪ ክታበት መንሽሮ ክሳድ ማህጸን ብደረጃ ሃገር ካብ 21 ክሳብ 25 ሕዳር ኣብ ክሊ ዕድመ 9 ክሳብ 14 ዓመት ንዝርከባ ደቂ ኣንስትዮ ክወሃብ ምዃኑ ተፈሊጡ ኣሎ። ኣብ ዞባ ጋሽ ባርካ ጎኒ ጎኒ ስሩዕ ኣገልግሎት ሕክምና ጥሪት ተርእዮ ሕማማት ንምክልኻል ኣብ ሓሙሽተ ንኡስ ዞባታት ክታበት ጥሪት ተኻይዱ። ወኪል ሪና ኣብ ንኡስ ዞባ ጎልጅ ዳዊት መሃንሾር ዘዳለዎ ዜናዊ ጸብጻብ ሻም ተወልደ። ጥዕና ጥሪት ብምውሓስ ካብ እንስሳታት ናብ ሰብ ዝመሓላለፉ ሕማማት ንምግታእን ምህርተን ምስሳንን ኣብ ዞባ ጋሽ ባርካ ንኡስ ዞባታት ሰልዓ፣ ከርከበት፣ ድገ፣ ኣቑርደትን ሻምብቆን ክታበት ጥሪት ተኻይዱ። እቲ ወፍሪ ኣብ ከብትን ጤለበጊዕን ዝረኣዩ ሕማማት ፍሮማይ፣ ምቑላዕን ፍሮማይ መሰል ሕማምን ንምግታእ፣ ከምኡውን ሕማም ዕቡድ ከልቢ ንምቁጽጻር ዝዓለመ ምዃኑ ዝሓበሩ ሰብ ሞያ ጥዕና እንስሳ፣ ኣብ ኣርባዕቲኤን ንኡስ ዞባታት ልዕሊ 197,000 ጤለበጊዕን ልዕሊ 10,000 ከብትን ከም እተኸትባ ገሊጾም። ኣብ ቤት ጽሕፈት ሕርሻ ንኡስ ዞባ ኣቑርደት ሓኪም እንስሳ ጃብር ሳልሕ ኣብ ዝሃቦ ሓበሬታ፣ እቲ መደብ ናብቲ ጥሪት ዝርከባሉ ከባቢታት ብምንቅስቓስ ከም እተዓመ ብምጥቃስ፣ ንዝተራእየ ሞት ኣግማል ንምጽናዕ ቅምሶ ደም ተወሲዱ መርመራታት ይግበረሉ ከም ዘሎ ኣብሪሁ። ኣብ ቤት ጽሕፈት ሕርሻ ንኡስ ዞባ ሻምብቆ ሓኪም እንስሳ መንእሰይ ሃብተ ሚካኤል ሃብተ ገርግሽ ብወገኑ፣ ግቡእ ጥዕናዊ ክትትልን ክታበትን ዘይረኽቡ ኣኽላባት ኣብ ልዕሊ ሰብን እንስሳታትን ክሳብ ሞት ዝበጽሕ ሓደጋ ከስዕቡ ከም ዝኽእሉ ብምንጻር፣ ስድራ ቤታት ንዝውንንኦም ኣኽላባት ብግቡእ ክሕዛን ብስሩዕ ከኽትባን ኣዘኻኺሩ። ወነንቲ ጥሪት ብግድኦም ዝካየድ ክታበትን ዝውሃብ ሕክምናዊ ኣገልግሎትን ኣብ ጥዕና ጥሪቶምን ዕለታዊ መነባብሮኦምን ልዑል ኣስተዋጽኦ ከም ዘለዎ ብምጥቃስ፣ ንዝረኽቦ ዘለዉ ነጻ ኣገልግሎት ኣመስጊኖም። ብተመሳሳሊ ኣብ ዞባ ደቡብ ንኡስ ዞባ ማይምነ ካብ 19 መስከረም ክሳብ 4 ጥቅምቲ ወፍሪ ክታበት ሕማም ዕቡድ ከልቢ ከም እተኻየደ ወኪል ኤሪና ሓቢሩ። ኣብ ከተማ ኣቑርደት ትካላት ወሃብቲ ኣገልግሎት ናብ ተጠቀምቲ ናይ ዘቕርብኦ ኣህለኽቲ ነገራት ጥዕናን ብቕዓትን ንምርግጋጽ ዕቱብ ንጥፈታት ይሰላሰል ከም ዘሎ ተሓቢሩ። ሓላፊ ቁጽጻር ጽሬት ወሃብቲ ኣገልግሎት ኣቶ ጸጋይ ተኽለ ሃይማኖት ኣብ ዝሃቦ ሓበሬታ፣ እቲ ኣሃዱ ቁጽጽርን ስነ ስርዓትን ምስ ቤት ጽሕፈት ህዝባዊ ኣገልግሎት ጥዕና ተወሃሂዶም ዘካየድዎ ቁጽጽራዊ ስራሕ ብቐንዱ ጥዕና ኣብ ዕዳጋ ዝሽየጥ ኣህለኽቲ ነገራት ንምርግጋጽ ዝዓለመ ምዃኑ ብምጥቃስ፣ ዝምስገን ውጽኢት ይርከቦ ከም ዘሎ ኣፍሊጡ። ክኢላ ህዝባዊ ጥዕና መንእሰይ ፍረወይኒ ሳህለ ብወገና፣ ብቕዓቱ ዘይተረጋገጸ ኣገልግሎት ብሓፈሻ፣ ናይ ተጠቃምነት ግዜኦም ዝኣኸለ ሃለኽቲ ድማ ብፍላይ ዘስዕብዎ ጥዕናዊ ጸገማት ኣብ ግምት ብምእታው፣ ዕቱብ ቁጽጽራዊ ስራሕ ከም ዝካየደሎም ብምሕባር፣ እቲ ምስ ምምሕዳር ከተማ ብምውህሃድ ዝግበር ምንቅስቓስ ንበይኑ ኣኻሊ ስለ ዘይኮነ፣ ወነንቲ ትካላት ብቑዕ ኣገልግሎት ኣቕርቦትን ክገብሩ፣ ተጠቀምቲ ድማ ብቕዓት ዝዕድግዎም ሃለኽቲ ክረጋግጹ ኣተሓሳሲባ። እቲ ዝግበር ቁጽጽራዊ ስራሕ ኣብ ዝተፈላለያ ወሃብቲ ኣገልግሎት ትካላት ቱሪዝም ዝነጥፋ ሰራሕተኛታት ብቑዕ ናይ ስራሕ ፍቓድን መረጋገጺ ጥዕናን ከም ዝህልዎም፣ ትካላት ድማ ናይ ድሕነት መሳርሒታት ከም ዝሕዛ ምግባር እውን ከም ዘጠቓልል እቲ ሓበሬታ ብተወሳኺ ኣነጺሩ። ብምትሕብባር ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕርን ትካል ሮራ ዲጂታል ቤት ንባብን ኣብ ካልኣይ ደረጃ ቤት ትምህርቲ ከተማ ኣፍዓበትን ምምሕዳር ከባቢ ቀላመትን ዲጂታላዊ ቤት ንባብ ተዋዲዱ። እቲ ዝተተኽለ ዲጂታላዊ መሳርሒታት ኣብ ወጻኢ ዝነብሩ ኤርትራውያን መንእሰያት ዝለገስዎ ኮይኑ፣ ብጸሓያዊ ጸዓት ዝሰርሕ ዋይፋይን ንዕኡ ዘገልግል ናውትን ዘጠቓለለ እዩ። ዕላማ እቲ መደብ፣ ኣብ ርሑቕ ከባቢታት ንዝርከቡ ተምሃሮ ምዕሩይ ናይ ሓበሬታ ዝርግሐ ንምርግጋጽ ምዃኑ ዝሓበረ ዳይሬክተር ትካል ሮራ ዲጂታላዊ ቤት ንባብ ኣቶ ክፍሎም ሚካኤል፣ ዛጊት ኣብ 18 ናይ ካልኣይ ደረጃ ኣብያተ ትምህርቲ ተዋዲዱ ከም ዘሎን ኣብ ቀረባ መጻኢ ናብ ማእከላይ ደረጃ ክቕጽል ምዃኑን ኣረዲኡ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ኣፍዓበት መምህር መሓመድ ዓሊ እድሪስ ብወገኑ፣ ምትካል ዲጂታላዊ ቤት ንባብ ኣብ ምዕባለ ትምህርትን ብቕዓት ተምሃሮን ንዘለዎ ኣበርክቶ ብምጥቃስ፣ እቲ መደብ ቀጻልነት ክህልዎ ጽኑዕ እምነቱ ገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብግድኡ፣ ተምሃሮ ኣብ ቀረብኦም ዘድልዮም ሓበሬታ ብቐሊሉ ንክረኽቡ ባይታ ተጣጢሕሎም ከም ዘሎ ብምብራህ፣ እቲ ዝድለ ዘሎ ምምዕባል ዓቕሚ ተምሃሮ ንምርግጋጽ ብውሕልነት ክጥቀሙሉን ብግቡእ ክከናኸንዎን ተላብዩ። ዝስዕብ ኣህጉራዊ ዜና ንምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ መራሕ ዓቃባዊ ሰልፊ ክኸውን ዝተመርጸ ሪቺ ሱናክ ሓድሽ ቀዳማይ ሚኒስተር ብሪጣንያ ኮይኑ። በዚ ድማ ህንዳዊ መበቆል ዘለዎ ወዲ 42 ዓመት ሱናክ ኣብ ውሽጢ ክልተ ኣዋርሕ ሳልሳይ ቀዳማይ ሚኒስተር ብሪጣንያ ክኸውን በቒዑ ኣሎ። ን45 መዓልታት ጥራይ ቀዳመይቲ ሚኒስተር ኮይና ዘገልገለት ሊዝ ትራስ ብዝተኸተለቶ ግጉይ ቁጠባዊ ፖሊሲ ካብ መዝነታ ክትወርድ ድሕሪ ምውሳና ንዓኣ ንምትካእ ሓያል ውድድር ክካየድ ከም ዝቐነየ ይፍለጥ። ኣብ እዋን መሪሕነት ቦሪስ ጆንሰን ሚኒስተር ፋይናንስ ዝነበረ ሪሺ ሱናክ ኣብ ውሽጢ 200 ዓመታት ኣብ ብሪጣንያ ብዕድመ ዝነኣሰ ቀዳማይ ሚኒስተር ኮይኑ ኣሎ። ቀዳሞት ሚኒስተራት ዝነበሩ ቦሪስ ጆንሰንን ሊዝ ትራስን ኣብ ብሪጣንያ ዘሎ ቁጠባዊ ቅልውላው ብዝፈጠረሎም ጸቕጢ ስልጣኖም ምግዳፎም ዝጠቐሱ ጸብጻባት፣ ሪሺ ሱናክ ነቲ ቅልውላው ንምፍታሕ ሓያል ብድሆ ይጽበዮ ከም ዘሎ የረድኡ። ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ኣብ መንጎ ሰራዊት መንግስትን ብM23 ዝጽዋዕ ዕጡቕ ሓይልን ካብ ምዝዛም ዝሓለፈ ሰሙን ብዝተወልዐ ሓድሽ ግጭት ዓሰርተታት ኣሽሓት ነበርቲ ኣደዳ ስደትን ምምዝባልን ከም ዝኾኑ ተቓሊሑ። ብመሰረት ጸብጻባት ሕቡራት ሃገራት ኣብ ሳልስቲ እዚ ጥራይ ልዕሊ 23,000 ነበርቲ ዞባ ምብራቓዊ ኪቩ ናብ ካልእ ዞባታት ክግዕዙ ከለዉ፣ ልዕሊ 2,500 ድማ ናብ ጎረቤት ሃገር ኡጋንዳ ተሰዲዶም። መንግስቲ ዲሞክራሲያዊት ሪፓብሊክ ኮንጎ ሩዋንዳ ነቲ ዕጡቕ ሓይሊ ደገፍ ትገብረሉ ከም ዘላ ክኸስስ ከሎ፣ ሩዋንዳ ግን ነዚ ክሲ እዚ ክትነጽጎ እያ ጸኒሓ። ነቲ ግጭት ንምዕራፍን ብሰንኩ ኣብ መንጎ ዲሞክራሲያዊት ሪፓብሊክ ኮንጎን ሩዋንዳን ተፈጢሩ ዘሎ ምትፍናን ንምህዳእን ዝተፈተነ ዞባውን ኣህጉራውን ጻዕሪ ዛጊት ፍረ ኣይተረኽቦን ዘሎ። ኣብ ኣፍሪቃ ግዳማዊ ወተሃደራዊ ምትእትታው ዝጠንቁ ሽበራዊ ተርእዮታት ኣብዚ ዝሓለፈ ክልተ ዓመታት ብገምጋም ብ300 ሚእታዊት ከም ዝወሰኸ ጸብጻባት ሓቢሮም። ሃገራት ምዕራብ ረብሓታተን ንምውሓስን ኣጀንዳታተን ንምስግዳድን ንሽበራውያን ክውድባን ከዕጥቓን ምጽንሐን ዝጠቐሱ እቶም ጸብጻባት፣ እቲ ሽበራዊ ተርእዮታት ብፍላይ ኣብቲ ብብዝሒ ግዳማዊ ምትእትታው ዝካየደሉ ዘሎ ምዕራብ ኣፍሪቃ ገኒኑ ከም ዘሎ የረድኡ። ገለ ሃገራት ኣፍሪቃ ንግዳማዊ ምትእትታው ተቓውሞአን ክገልጻ ጀሚረን ምህላወን ዝሕብሩ ክኢላታት ናይቲ ኣህጉር፣ ምትእትታው ንምብዳህ ዝተወሃሃደ ሓበራዊ ጻዕሪ ከም ዘድሊ ኣረዲኦም። ግዳማዊ ምትእትታው ኣብ ሃገራት ኣፍሪቃ ጥራይ ዘይኮነ፣ ኣብ ኤስያ፣ ማእከላይ ምብራቕን ካልእ ከባቢታት ዓለምን እውን ጠንቂ ጸጥታዊ ዘይምርግጋእ ይኸውን ከም ዘሎ ጸብጻባት ይሕብሩ። ኢጣልያን ፈረንሳን ኣብ ዝተፈላለየ ጉዳያት ዝጸንሐን ክልተኣዊ ምትሕብባር ከም ዘሐይላ ኣፍሊጠን። እተን ሃገራት ነዚ ዝገለጻ፣ ፕሬዚደንት ፈረንሳ ኤማኑዌል ማክሮንን ሓድሽ ቀዳመይቲ ሚኒስተር ኢጣልያ ጆርጂና ማሎኒን ብ23 ጥቅምቲ ኣብ ከተማ ሮማ ኣብ ዘካየድዎ ዝርርብ እዩ። ሕጽረት ጸዓት ንምቅላል ክተሓጋገዛ ምዃነን ዝገለጻ ኢጣልያን ፈረንሳን፣ ንዩክሬን ኣብ ዝግበር ደገፍ እውን ብዕቱብ ከም ዝነጥፋ ኣፍሊጠን ኣለዋ። ብዘይካዚ ክልቲኤን ሃገራት ኣብ ምግታእ ዘይሕጋውያን ስደተኛታት ክተሓባበራ ምዃነን ኣብቲ ርክብ ገሊጸን። ኣብ ኢጣልያ ናይ ፈለማ ጓል ኣንስተይቲ ቀዳመይቲ ሚኒስተር ጆርጂያ ሜሎኒ ኣንጻር ዘይሕጋውያን ስደተኛታት ተሪር መርገጺ ከም እትኽተል እዩ ዝሕበር። ሓይልታት ጸጥታ ኢራን ሽበራዊ ተልእኾ ከም ዝነበሮም ዝጠቐስዎም 10 ኣባላት መርበብ ስለያ እስራኤል ከም ዝሓዙ ኣፍሊጦም። እቶም ብ23 ጥቅምቲ ኣብ ምዕራባዊ ሸነኽ ኢራን ዝተታሕዙ ኣባላት ስለያ እስራኤል ብዛዕባ ትካላት ስለያን ጸጥታን ኢራን ሓበሬታ ንምእካብ ከም ዝተዋፈሩ እዩ ዝግለጽ ዘሎ። ሓይልታት ጸጥታ ኢራን ኣብ ዝሓለፈ ወርሒ ሓምለ እውን ተመሳሳሊ ተልእኾ ከም ዝነበሮም ዝገለጽዎም ብርክት ዝበሉ ኣባላት ስለያ እስራኤል ኣብ ትሕቲ ቁጽጽር ከም ዘእተዉ ምሕባሮም ይዝከር። እዚ ተደጋጋሚ ተርእዮታት እዚ ነቲ ኣብ መንጎ ኢራንን እስራኤልን ዘሎ ምትፍናን መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ሶርያ ኣብ ልዕሊ ዘሎ ዕላማታት ኢራን ተደጋጋሚ መጥቃዕትታት ሚሳይል ከም እተካይድ ዝጠቐሱ ጸብጻባት፣ ኢራን ድማ ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዘሎ ስለያዊ ትካላት እስራኤል ናይ መልሰ ግብሪ ደብዳብ ከም እተካይድ የረድኡ። ኣብ ኡጋንዳ ተርእዮ መልከፍቲ ሕማም ኢቦላ እናዘየደ ይመጽእ ከም ዘሎ ንሰበ ስልጣን ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። ሰብ መዚ ጥዕና ኡጋንዳ ኣብ ከተማ ካምፓላ ብውሕዱ 15 ሰባት በቲ ቫይረስ ከም እተለኽፉ ኣረጋጊጾም ኣለዉ። ዞባ ካምፓላ ተርእዮ ናይ ዝቀዛፍ ሕማም ዝተኸስተሉ ሻድሻይ ዞባ ምዃኑ ድማ ሰብ መዚ ጥዕና ኡጋንዳ ሓቢሮም። መንግስቲ ኡጋንዳ መልከፍቲ ለበዳ ኮሮና ቫይረስ ኣብ ትሕቲ ቁጽጽር ንምውዓል ዝተጠርየ ናይ ምምርማርን ምውሻብን ተመክሮ ምርኩስ ብምግባር ተኸሲቱ ንዘሎ ተርእዮ መልከፍቲ ኢቦላ ኣብ ዝሓጸረ ንምቁጽጻሩ ተበግሶ ክውሰድ ጀሚሩ ከም ዘሎ እዮም እቶም ሰብ መዚ ጥዕና ብተወሳኺ ገሊጾም። ኣብ ኡጋንዳ ኣብ 2019 ብዝተኸስተ ተርእዮ ሕማም ኢቦላ ሓሙሽተ ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ኣብዚ ሳልስቲ እዚ ኣብ ኣፍሪቃ ካብ ዘለዉ እምባታት ዝነውሐ ኣብ ዝኾነ እምባ ኪሊማንጃሮ ብዝተኸስተ ሓደጋ ባርዕ መሮር ኣከባብያዊ ዕንወት ከም ዝወረደ ተገሊጹ። በቲ ዛጊት ጠንቁ ዘይተነጸረ ባርዕ ሰፊሕ ጫካ ናይቲ እምባ ብምህማኹ ኣብ ልዕሊ ስነ ህይወታዊ ብዙሕነት ዕንወት ከም ዝሰዓበ ተሓቢሩ። ኣብቲ ኣብ ታንዛንያ ዝርከብ እምባ ዝሓለፈ ዓመት ብዘጋጠመ ተመሳሳሊ ሓደጋ እውን ከቢድ ኣከባብያዊ ዕንወት ከም ዝወረደ ጸብጻባት ይጠቕሱ። እምባ ኪሊማንጃሮ ዓቂብዎም ብዘሎ ሓደጋ ምጽናት ዘንጸላልዎም ዓሌታት እንስሳታት ኣብ መዝገብ ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ሰፊሩ ከም ዘሎ ይፍለጥ። ኪሊማንጃሮ ሓደ ካብ ንጡፋት እሳተ ጎመራዊ እምባታት ዓለምና ምዃኑ እዩ ዝጥቀስ። ሓፈሻዊ ዜና ቅድሚ ምዝዛምና ኣርእስታት ከነዘኻኽረኩም። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህፀን ንምዕዋት ውህደት መሻርኽቲ ዘዕዝዝ ዘተ ተኻይዱ። ኣብ ሓሙሽተ ንኡስ ዞባታት ጋሽ ባርካ ክታበት ጥሪት ተኻይዱ። ኣብ ከተማ ኣቑርደት ብቕዓት ናብ ተጠቀምቲ ዝቐርቡ ሃለኽቲ ነገራት ንምርግጋጽ ዕቱብ ስራሕ ይዕመም ኣሎ። መራሒ ዓቃባዊ ሰልፊ ክኸውን ዝተመርጸ ሪሺ ሱናክ ሓድሽ ቀዳማይ ሚኒስተር ብሪጣንያ ኮይኑ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ሓይሊ M23 ሓድሽ ግጭት ተወሊዑ። ኣብ ኣፍሪቃ ግዳማዊ ምትእትታው ዝጠንቁ ሽበራዊ ተርእዮታት እናወሰኸ ከም ዝመጸ ተገሊጹ። ናይዚ ሰዓት ዜና ኣብዚ ይዛዘም፣ ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።